يا روعة القرآن فيك وروعة الصدقات، روعة لمة الأخيار. رمضان، رمضان، رمضان. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓትን፣ ኣብዚ ዕድሜና ክንደይ ረመዳን ሓሊፉ ኣሎ? ብክንደይ ኢና ከ ደቂ ክንደይ በጺሕና ዘለና? ኩሉ ግዜ ቆልዓ ይውለድ፣ ይዓቢ፣ ጎበዝ ይኸውን፣ መንእሰይ ይኸውን፣ ዳሕራይ እኹል ሰብ ይኸውን፣ ወዲ 40 በጽሕ። ድሕሪኡ ኸዓ ረቢ እንድሕሪ ዕድመ ሂብዎ ድማ 60 70 ይበጽሕ ማለት እዩ። ንዑ እስከ ንርኤ፣ ረሱል ሰለላሁ ዐለይሂ ወሰለም እዚ ዕድሜና ክንደይ ይሓልፈና ኣለዎ፣ ብፍላይ ከኣ ረመዳን ክመጽእ ከሎ እንታይ ኢሎም ረሱል ሰለላሁ ዐለይሂ ወሰለም? أعمار أمتي ما بين 60 و70። እዚ ሓዲስ እዚ ርእይ ኣቢልና ብዛዕባኡ ክንዛረብ ሕጂ ክንጽዕር ኢና ማለት እዩ። ኣረሱል ሰለላሁ ዐለይሂ ወሰለም እዚ ነገር እዚ ክብሉ ከለዉ ኣቡ ሁረይራ ኣመሓላሊፎሞ፣ ኣልኢማም ኣተርሚዚ ኣብጺሖምልና ከምቲ ዝበልዎ ረሱል ሰለላሁ ዐለይሂ ወሰለም أعمار أمتي ما بين 60 إلى 70 وأقلهم من يجوز ذلك ኢሎም ረሱል ሰለላሁ ዐለይሂ ወሰለም። እዛ ኡመት ሙሓመድ ሰለላሁ ዐለይሂ ወሰለም ዕድሜኦም እኮ ካብ 60 ወይ ክሳዕ 70 ይበጽሕ፣ ውሑዳት እዮም ካብኣቶም ነዚ ዕድመ እዚ ዝሓልፍዎ ኢሎም ረሱል ሰለላሁ ዐለይሂ ወሰለም። ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም ኣብ ካልእ ሓዲስ معترك المنايا ما بين 60 إلى 70፣ እቲ ዝበጽሓሉ ወዲ ሰብ ዕድመ እቲ ድሞተሉ ኣብ ዳርጋ 60 70 እዩ ድኸውን ኢሎም። ሕጂ እዚ ነገር እዚ እንድሕር ርእይ ኣቢልና፣ ሓደ ሰብ ወዲ ሰብ እንድሕር ወዲ 60 በጺሑ፣ وقد أعذر الله إليه في العمر፣ መጠንቀቕታ ምኽንያት ሓንቲ ነገር ኣይሃበካ ኣይገደፈልካን ረቢ። ክሳዕ 60 ዓመት ድኣክል፣ ክሳዕ 70 ዓመት ድኣክል ዕድመ ሂብካ፣ ክሳዕ ሕጂ እንታይ ኢኻ ትጽበ ዘለኻ? ከምቲ ረቢ ዝበሎ ኣብ ቁርኣን፣ أولم نعمركم ما يتذكر فيه من تذكر وجاءكم النذير። ኣብ ሱረት ፋጥር፣ ዕድመ ዶ ይሃብናኩም ኢና? ቁሩብ ዶ ንድሕሪት ተመሊስኩም ኣይትሪኡን ክንደይ ኣሕሊፍኩም ኣብ ህይወትኩም? መጠንቀቕታ እኮ መጺኩም። ዝበዝሕ ሙፈስሪን እዚ ነዚር እዚ እንታይ ኢሎም? ሽበት ክመጾ ከሎ ወዲ ሰብ። ሽበት ድማ ካብ 50 ካብ 60 እቲ ኖርማል ወይ ያኒ ዓዲ ድመጸካ ማለት እዩ። በጀካ ናይ ውርሻ ደለዎም ናይ ሽበት ተደይ ኮይኖም፣ እቲ ድኾነ ሰብ ወዲ ሰብ ኣብዚ ዕድመ እዚ እዩ ድሽይብ። እዚ መጠንቀቕታ እዚ ክመጸካ ከሎ እኮ ነብስኻ ክትዳሎ ነይርካ፣ ካብዛ ዓለም እዚ ተጓዒዝካ ናብ ካልእ ክትከይድ። ወልኢማም ቡኻሪ ሓደ ካብቲ ኣርእስቲ ድሃብዎ ኣብቲ ሰሒሕ ቡኻሪ ናቶም እንታይ ኢሎም? باب من بلغ 60 فقد أعذر الله إليه في العمر። ሓደ ሰብ ወዲ ሰብ እንድሕር 60 በጺሑ መመኽነይታ ኣይገደፈሉን ጎይታ ፈጣሪ ኢሎም ኢማም ቡኻሪ ካብቲ ፍቅህ ናቶም እዚ ንርኢ ኢሎም። እዚ ሓዲስ ዝረወይዎ ኣቡ ኣልቡኻሪ ረሒመሁም ኣላሁ ተዓላ፣ ኣቡ ሁረይራ ደመሓልፎ፣ أعذر الله إلى امرئ أخر أجله حتى بلغه 60 سنة። ረቢ እኮ መመኽነይታ ኣይገደፈሉን ንሓደ ሰብ ወዲ ሰብ ዕድመ ሂብዎ ክሳዕ 60 ዓመት ዝበጽሕ። ኣልኢማም እብን ሓጀር ረሒመሁላሁ ተዓላ እዚ ነገር እዚ ክገልጽ ከሎ፣ ከምኡ እውን እቶም ካልኣት እቲ ወጃኣኩም ነዚር፣ እዚ ሸይባ እዩ ክብሉ ከለዉ፣ ሓደ ሰብ ወዲ ሰብ ቃልበን ኣብ ዳርጋ ኣብ ክሁላ ክበጽሕ ከሎ እዚ ዓላማ እዚ መጾ ማለት እዩ። ኣልኢዕዛር፣ ኣዕዘረ ኣላህ፣ ኣላሁ ተዓላ መምኽነይታ ኣይገደፈካ፣ ሓንቲ ነገር ኣይገደፈልካን፣ 60 ዓመት ዝኣክል ዕድመ ሂቡካ። ሕጂ እንታይ ኢኻ ትጽበ ዘለኻ? ሓደ ሰብ ወዲ ሰብ እንድሕር ኣብ ጣዓ ደይነበረ ኮይኑ፣ ክሳዕ 60 ዓመት ዝኣክል ረቢ ዕድመ ሂብዎ፣ ካብዚ ንላዕልስ ክሳዕ መዓስ እዩ ክዕንድር? ካብዚ ዕድመ እዚ ንላዕልስ ክሳዕ መዓስ እዩ ክዕሹ? ክሳዕ መዓስ እዩ ክዘናጋዕ ብህይወቱ? ኣብዚ ሰዓት እዚ እንድሕር በጺሑ ሰብ እንታይ ክኸውን ኣለዎ? ናይ እስትግፋር፣ ንኣኼራ፣ ንድመጽእ ዘሎ ዓለም ክዳሎ እዩ ዘለዎ። ስለዚ እንድሕር ኣብዚ ሰብ እዚ በጺሑ፣ ሓለት ልጃህል ነይሩ ናብ ሓለት ልዕልም ክቕይር ክኸውን ነብሱ፣ ካብ ድንቁርና ናብ ፍልጠት ትኸይድ። ከምኡ እውን ኩሉ ረቢ ነገር ረሱል ሰዲድልካ፣ ቁርኣን ኣውሪድልካ፣ ኣሓዲስ፣ ዑለማ፣ እዚ ኩሉ እዚ ንዓም ረቢ ሂቡ፣ ንምንታይ እሞ? ምእንቲ ጽባሕ ንግሆ ገለ ነገር ኣይመጸንን ኣንታ ረቢ ኣይፈለጥኩን ከይትብል። ሓደ ክልተ እቲኦም ዓቕሊ ድሃቦም ሳሊሒን ድኾኑ፣ ናይ ወዲ ሰብ ዕድመ እኮ ኣብ ኣርባዕተ እዩ ድምቀል። ስነ ጥፉላ፣ ንእሽትለይ ቆልዓ ትጻወት ትስሕቕ። ثم سنة الشباب፣ ድሕሪኡ ከኣኒ ኣብ ጉብዝና ትበጽሕ። ኣኺልካ፣ ወዲ ሰብ ኣኺልካ ጉብዝና፣ ሓታ ኣብ ሃገርና ከማን ክምስሉ ከለዉ፣ ልቢ ጎበዝ ኣብ ብርኩ ብርካ፣ ክሳዕ ክንደይ ትጎዪ ከም ምዃንካ ክፍለጥ። ثم الكهولة፣ ደሓር ከኣ ትበጽሕ ናብ እርጋን ገጽካ ትሓልፍ። ثم الشيخوخة፣ ደሓር ከኣ ጨሪስካ ትኣርግ። እዚ እቲ ወዲ ሰብ ዝበዝሕ ድመሓላለፈሉ ዕድመ እዩ። እቲ ሸይኹኻ ድማ ካብ 60 70 ጀሚሩ እንዳቐጸለ ኸይድ፣ ሓታ መጨረሽኡ እንታይ ትኸውን ማለት እዩ? ሓታ ትብሎ ከማን ኣይትፈልጥን። ኩሉ ናትካ ድነበረ ሓይሊ እንዳደኸመ ኸይድ፣ እቲ ኩሉ ድነበረ ቅዋ እንዳጎደለ ኸይድ። ድሕሪኡ መጨረሽኡ በጀካ ንኣኼራ ካልእ ትጽበዮ የለን። ስለዚ ከምቲ ረሱል ሰለላሁ ዐለይሂ ወሰለም ድበልዎ፣ ሱኢለም፣ ተሓቲቶም፣ ኣዩ ናሲ ኸይር፣ መን እቲ ድበለጸ ወዲ ሰብ ኢሎም ሓቲቶሞም ንረሱል። ቃለ ረሱሉ ሰለላሁ ዐለይሂ ወሰለም፣ መን ጣለ ዑምሩሁ ወሓሱነ ዓመሉሁ፣ እቲ ዕድሚኡ ዘንወሖ ረቢ እሞ ጽቡቕ ስራሕ ከኣ ወፊቕዎ ክሰርሕ። ቂለ ፈኣዩ ናሲ ሸር፣ መን ይኸ ክፉእ ድኾነ፣ ሕማቕ ድኾነ፣ ሸር ድኾነ ሰብ? ቃለ ረሱሉ ሰለላሁ ዐለይሂ ወሰለም፣ መን ጣለ ዑምሩሁ ወሳአ ዓመሉሁ፣ ዕድመ ንውሕዎ ኣብ ማዕስያ ኸኣ ኩሉ ስራሕቱ ሕማቕ ስራሕ፣ እከይ ስራሕ፣ ግብሪ ሰርሕ፣ እዚ እቲ ድኸፍአ ሰብ እዩ። ስለዚ ሓደ ግዜ ጠልሓ እብን ዑበይዱላህ ድበሃል ሰለስተ ሰባት ሪኡ። እቶም ክልተ ኣብ ሸሃዳ ሞይቶም፣ ኣብ መዓርክ ሞይቶም። እቲ ሓደ ኣብ ዓራቱ ሞይቱ። ሕጂ እቲ ብዓራቱ ድመተ ብሕልሚ ተራእዮሞ ኣብ ጀና። ቀዳማይ ኣትዩ ድበልጸ ቅድሚት ድረኣዮ መን እዩ? እቲ ብዓራቱ ድሞተ። ተገሪሙ። ድሓር ከኣ እቲ መጨረሻ ድሞተ፣ እቲ ካልኣይ ድሞተ ድማ ደድሕሪኡ ርኢኽዎ። እቲ ቀዳማይ ድሞተ ብሸሃዳ መጨረሻ ርእይዎ። ተገሪሙ፣ ከቢድዎ፣ እዚ ሕልሚ እዚ እንታይ እዩ እዚ ትርጉሙ ኢሉ ናብ ረሱል ሰለላሁ ዐለይሂ ወሰለም መጺኡ። ሓቲቱ ነጊርዎ፣ ከምዚ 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 ርእየስ ብጣዕሚ ከቢድኒ ተሻቒለ ኢሎሞ። ረሱል ሰለላሁ ዐለይሂ ወሰለም፣ ንምንታይ ትሻቐል፣ ንምንታይ ይኸብደካ? ኣለይሰ ቀድ ሳመ ባዕደሁ ረመዳን? ድሕሪኡስ ረመዳን ኣይጾመን ድዩ? ድሕሪኣቶም ሓደ ዓመት ጸኒሑ ረመዳን ጸይሙ ዶ? ወሰላ 6000 ረክዓ፣ 6000 ረክዓ ከማን ሰጊዱ። ኣው ከዛ ወከዛ ረክዓቱን ሰላተ ሱና፣ ሱናታት ከኣ ክንደይ እዩ ሰጊዱ? እዚ ነገር እዚ እንታይ የረድኣካ? ኩልማ ዕድሜኻ ነዊሑ፣ ረቢ ወፊቕካ፣ ጽቡቕ ስራሕ ንኽትሰርሕ፣ ቁርኣን ክትቀርእ፣ ሰናይ ግብሪ ክትገብር፣ ሽሻይ ተሂብካ ረቢ ክትስደቕ፣ ንሰብ ክትሕግዝ፣ ኣብ ጸበባ ዘሎ፣ ኣብ ጭንቂ ዘሎ፣ ኣብ ጓሂ ዘሎ ክትሕግዝ፣ እዚ ኩሉ እዚ ክትገብር ከለኻ ክንደይ ነቶም ሹሃዳእ ከማን ትቕድሞ። እንታይ ግን ዝደድልየካ? ኢኽላሱ ሊላህ። ንረቢ ጥራሕ ኢኽላስ ብንያ ኻልሳ ጌርካ፣ ንሓደ ሰብ ክሪአለይ ከይኮነ፣ ተውሒድ ንረቢ ጥራሕ ጌርካ፣ ኣብ ረቢ ሽርካ ደይገበርካሉ፣ እዚ ነገራት እዚ ክትገብር ከለኻ ጽባሕ ንግሆ ክንደይ ይመጸካ። ካብዚ ኣሓዲት እዚ እንታይ ፈዋኢድ ንረክብ እንተኢልና፣ ካብዚ ሓዲስ እዚ ብፍላይ ናይ መጨረሻ ዝሓለፈ፣ أليس قد صام بعده رمضان؟ ድሕሪኦም ጸኒሑስ ሓደ ረመዳን ዶ ይጾመን እዩ? እሞ ንሕና ደኣ 60 እንድሕር በጺሕና ኣለና ሕጂ፣ ወይ ሓሊፍና ተሊና፣ ክንደይ ረመዳን ኢና ሓሊፍና? ሃል ጽቡቕ ጌርና ኣሕሊፍናዮ ዲና ረመዳን? ከምቲ ግቡኡ ጼምናዮ ዲና? ከምቲ ግቡኡ ዒባዳ ጌርና ዲና? ከምቲ ግቡኡ ኩሉ ጽቡቕ ስራሕ ሰሪሕና ዲና? ረቢ መመኽነይታ ይገደፈልና፣ 60 ካብ ኣብጽሓና ዕድሜና። እንታይ ኢና ንጽበ ዘለና? ካብዚ ዓለም እዚ ክነላግስ፣ ስድራ ቤትና ክንላቐቕ፣ ካብ ገንዘብና፣ ካብ ውላድና ክንርሕቕ። ኣብዚ ሰዓት እዚ እንታይ ክትገብር ኣለካ? ሓወይ፣ ሓፍተይ፣ 60 እንድሕር ደኣ በጺሕካ፣ ናብ ረቢ ተወጃህ። ተኾነ ኣብ ንእስነትካ እውን ኩሉ ናብ ረቢ ኢኻ ክትውጃህ ዘለካ። ላኪን ክሳዕ ሎሚ ዘንጊዕካ ጸኒሕካ፣ ክሳዕ ሎሚ የማን ጸጋም ትብል ጸኒሕካ፣ ሕጂ ክንታይ ኢኻ ትጽበ ዘለኻ? ምኽንያቱ لعل الله يحسن خاتمتنا፣ ብጽቡቕ ስራሕ ረቢ እቲ ዕድሜና ክጭርሶ ምእንቲ። ከምቲ ረሱል ሰለላሁ ዐለይሂ ወሰለም ዝበልዎ፣ إذا أراد الله بعبده خيرا عسله። እንተ ደኣ ረቢ ንሓደ ባሪኡ ጽቡቕ ደልዩሉ፣ መዓር ይገብረሉ፣ ሽኮር ይገብሮ መጨረሻ። وما عسله ኢሎሞ ረሱል ሰለላሁ ዐለይሂ ወሰለም፣ ንረሱል ሓቲቶሞ። እንታይ ኢሎም? يفتح الله له عملا صالحا قبل موته ثم يقبضه عليه። ቅድሚ ምማቱ ረቢ እቲ ናይ ጽቡቕ ስራሕ ይኸፍተሉ፣ ይውፍቖ። ክሰግድ፣ ክቐርእ፣ ክሕግዝ ድኻታት፣ ካልኣት ኩሉ ዝኾነ ጽቡቕ ስራሓት ንኽገብር ረቢ ይውፍቖ። ኣብታ ጽቡቕ ስራሕ እንዳገበረ ከሎ፣ ኣብዛ ሰዓት እዚኣ ኸኣ ረቢ ሩሑ ይወስዳ። ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና ኣብ ሰሒሐይን፣ ኣብ ቡኻሪ ወሙስሊም፣ إنما الأعمال بخواتيمها። እቲ ናትካ ስራሕ እኮ መጨረሻ ኣበየናይ ደንበ ትመውት እዩ። ኣብ ጽቡቕ ደንበ እንድሕር ሜትካ፣ ተስፋ ኣለዎ እቲ ሰብ ኣብ ዝደሊ ክርእየካ ከሎ፣ ማሻኣላህ እንዳሰገደ እንድዩ ሞይቱ፣ ማሻኣላህ ኣብ ከምዚ እንድዩ ሞይቱ። ሓታ ሲረት ናትካ ከማን ጽቡቕ ክኸውን። እዚ ድማኒ እንድሕር ኣብ ሕማቕ ሜትካ ኸ፣ እቲ ሰብ እንዳለዓነካ፣ ኣዑዙ ቢላህ ሚኑ፣ ሞይትካ ከለኻ ኣይገደፈካ፣ ወላ ብህይወትካ ከለኻ ከማን ኣይገደፈካ። ስለዚ ሸሃዳ ናይቲ ሰብ፣ እቲ ኣዕማል ኸዋቲም፣ ረቢ ኣብ ጽቡቕ ኻቲማ ክገብረና ንረቢ ንልምን ማለት እዩ። ስለዚ ወዲ 60 ከበጻሕና እንታይ ክንገብር ኣለና ንሕና? ኣዕማል ሳሊሓ። ከምኡ እውን ሓደ ግዜ ሰለስተ መጺኦም ምስሊሞም፣ ኣረሱል ሰለላሁ ዐለይሂ ወሰለም ንሰሓባ ሓቲቶሞም፣ መን የክፊናሁም? መን ነዚኦም ከም ጋሻ ገይሩ ዝቕበለለይ? መን የክፊኒሁም? ጠልሓ ኢሉ፣ ኣነ ኢልዎ። ኣብ ጠልሓ ነይሮም፣ ዳሕራይ ረሱል ሰለላሁ ዐለይሂ ወሰለም ንጂሃድ ኣዚዞም፣ ሓደ ካብኣቶም ወጺኡ ከይዱ ኣስተሽሃድ። ሞይቱ ብሸሃዳ። ዳሕራይ ከኣ ካልእ እዋን ድማ መሊሶም ረሱል ሰለላሁ ዐለይሂ ወሰለም ብዕታ ሰዲዶም ቐዝዋ ንኽገብሩ። እቲ ካልኣይ ዝመስለመ ምስኡ ድማ ከይዱ ከኣ ድሕሪኡ ሞይቱ፣ ኣብ ካልእ ማዕረካ ማለት እዩ። እቲ ሳልሳይ ከኣ ኣብ ዓራቱ ሞይቱ። እዚኦም ሰለስቲኦም ምስ ረኣዮም ኣብ ሕልሚ በርዱ፣ ከከምታ ናይ ቀዳመይቲ ዝረኣናያ፣ እቲ ሓደ፣ እቲ ናይ መጨረሻ ኣብ ዓራቱ ዝሞተ ቅድሚት ከይዱ ጸኒሑ። ወማ ኢልዎ ጠልሓ ንረሱሉላህ ሰለላሁ ዐለይሂ ወሰለም፣ ናይ ብሓቂ ተጨኒቐ፣ ገሪምኒ፣ እንታይ እዩ እዚ ጉዳይ፣ እዚ ሕልሚ እዚ? ወማ ኣንከርተ ሚን ዛሊክ፣ እንታይ እዩ እቲ ዝገርመካ ዘሎ? ለይሰ ኣሐዱን ኣፍደሉ ዒንደላሂ من مؤمن يعمر في الإسلام لتسبيحه وتكبيره وتهليله። እቲ ዝበለጸ ሙእምን ኮ እቲ ዕድሚኡ ኣብ እስልምና ኣሚኑ ኢማን ናብ ረቢ ገይሩ ኩሉ ወንረሱል ኣሚኑ እቲ ትእዛዛት ዝኽተል ጸኒሑ፣ ከምኡ ኸዓ ተስቢሓ ይገብር፣ ተክቢር ይገብር፣ ተህሊል ይገብር። እንታይ ማለት ተስቢሓ? ሱብሓነላህ። ተክቢር ኣላሁ ኣክበር፣ ወተህሊል ላኢላሃ ኢለላህ። እዚ ኩሉ እዚ ክንደይ ይገብር? ያ ጀማዓት ኣልኸይር፣ ያ ኣኽዋኒ፣ ያ ኣኸዋቲ፣ ኣሕዋተይን ኣሓተይን፣ እዘን ቃላት እዚአን ክንደይ ይውድኣልና? ሱብሓነላህ ወልሓምዱሊላህ ወላኢላሃ ኢለላህ ወላሁ ኣክበር። ኣርባዕተ ቃላት እየን፣ ላኪን ክንደይ እዩ ዘለወን? ከምቲ ረሱል ሰለላሁ ዐለይሂ ወሰለም ድገለጹ፣ ከምቲ ድበሉና ረሱል ሰለላሁ ዐለይሂ ወሰለም፣ መልሓስካሲ የኩን ረጢበን ምን ዚክሪላህ። ረጥብ ማለት ልስሉስ ልምሉም ዝኾነ ይኹን በቲ ዚክሪ ናይ ረቢ። ከመይ ገይሩ እንድሕር ኢልና፣ ከምቲ ረቢ ዝዘከሮ ኣብ ቁርኣን፣ والباقيات الصالحات خير عند ربك ثوابا وخير أملا። እቲ ጽቡቕ ስራሓት ትሰርሖ፣ الباقيات الصالحات፣ ጽባሕ ንግሆ ኣብ ቅድሚ ረቢ ዝጸንሓካ፣ እዚ ነገር እዚ እኮ እዩ ዝበለጸ ሃብቲ ኮይኑ ክመጸካ ጽባሕ ንግሆ። እቲ ዝበለጸ ነገር ትጽበዮ ዝጸንሕ ኣብ ቅድሚ ረቢ እዚ ስራሓት እዚ እዩ። ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም ኣብ ካልእ ሓዲስ፣ أستكثروا من الباقيات الصالحات፣ ኣብዝሑ እቲ ዝጸንሓኩም ጽባሕ ንግሆ ኣብ ቅድሚኹም ጽቡቕ ስራሓት፣ ሰናይ ግብሪ። قيل وما هي يا رسول الله፣ እንታይ እቲ باقيات الصالحات يا رسول الله ኢሎም ሓቲቶሞ። قال التكبير والتهليل والتسبيح والتحميد ولا حول ولا قوة إلا بالله። ኣልኢማም ቡኻሪ መሓሊፎም ኢሎም ረሱል ሰለላሁ ዐለይሂ ወሰለም፣ እቲ الباقيات الصالحات፣ እቲ ቀንዲ ተሕልፎ ዘለኻ ንቕድሚኻ ዝጸንሓካ ጽባሕ ንግሆ እኮ التكبير፣ ኣላሁ ኣክበር፣ التهليل፣ ከምኡ ድማ والتسبيح والتحميد ولا حول ولا قوة إلا بالله ክትብል። ካብዚ ሓደ ፋኢዳ ዘሕለፉልና ኣልኢማም ኣልኣልባኒ ረሕመቱላሂ ተዓላ ዓለይሂ ብዛዕባ أعمار أمتي ክዛረቡ ከለዉ ዕድሚኦም 84 ዓመት በጺሖም ነይሮም። ብዛዕባ እዚ ሓዲስ እዚኣ ክጽሕፉ ከለዉ ኢማም ኣልባኒ፣ ሕጂ ኣብዚ እዋን እዚ ሽሞም ዝኾነ ሓዲስ صححه الألباني ንሰምዕ። ንምንታይ? ኩሉ ህይወቶም ብዛዕባ ሓዲስ الرسول صلى الله عليه وسلم ከመይ ገይሩ በጺሕና፣ ኣየናይ እዩ ቅኑዕ፣ ኣየናይ እዩ ደዒፍ፣ ኣየናይ እዩ ቀዊ፣ ኣየናይ እዩ ሰሒሕ፣ ከምዚ እንዳገበሩ ክገልጹልና ከለዉ ኢማም ኣልባኒ 84 ዕድሚኦም በጺሖም። ነዚ ሓዲስ እዚኣ ምስ በጽሑ፣ أعمار أمتي ما بين 60 إلى 70 وأقلهم من يجوز ذلك ምስ በጽሑ፣ قال ابن عرفة፣ ኢብን ዓረፋ ዝበሃል ነይሩስ ሓደ ካብቶም ዓበይቲ፣ وأنا من ذلك الأقل ኢሉ። ኣነ ካብቶም ውሑዳት ዝሓለፍኩ እየ ኢሉ። ምኽንያቱ 70 ሓሊፍዎ ስለ ዝነበረ። ኣልኢማም ኣልባኒ ረሒመሁላህ ተዓላ ኸኣ እንታይ ኢሉ? ኣብዚ እዋን ኣብ ዘመንና እዩ ሞይቱ ረሕመቱላህ ተዓላ ዓለይሂ። وأنا أيضا من ذلك الأقل፣ ኣነ ድማ ካብቶም ውሑዳት እየ። 84 በጺሐ። ሱብሓነላህ ወተዓላ ዕድመይ ኣንዊሕዎ። ካብቶም ጽቡቕ ዕድሚኦም ደንውሖም፣ ጽቡቕ ስራሕ ዝገበሮም ክኸውን ንረቢ ልምን። በዚ ዝሪኦ ዘለኹ እዋን በጺሕዎ ዘሎ እስላማይ ሕማቕ ስራሕ፣ መዓሲ፣ وذل وهوان፣ ሞት ክትምነ ኣይትጸልእን። ካብ ዲን ወጺኦም ኩሉ ክሪኦም ከለኹ ናይ ብሓቂ እሳቐ። ሓታ ካብ ኣዕዳእ ኣዘሊን ኮይኖም ሓቲቶም ተሓሲሮም። ولكن حاشا لله أن أتمنى الموت ኢሎም። ወሓዲስ ኣነስ ከምቲ ደመሓላለፉልና ኩሉ ግዜ ንሪኦ ኣለና፣ ንሪኦ ኣለኹ ኢሎም ኢማም ኣልባኒ። ረሱል ሰለላሁ ዐለይሂ ወሰለም ኣስላማይ ሞት ክምነ የብሉን ኢሎም። እንታይ ደኣ ክብል ኣለዎ? اللهم أحيني ما كانت الحياة خير لي وتوفني إذا كانت الوفاة خير لي። ኣንታ ረቢ፣ እንተ ደኣ ኣብዚ ህይወተይ ዕድመይ ጽቡቕ ኮይኑ ትሪኦ ኣለኻ፣ ኣንውሓለይ ንጽቡቕ ክውስኽ ምእንቲ። እንተ ደኣ ሞት ንዓይ እሱ እዩ ዝበለጸ ኮይኑ፣ እታ ሞት ሃበኒ ኢልካ ንረቢ ዱዓ ትገብር። ላኪን እንታይ ክንብል ኣለና? ከምዚ ክመጸና ከሎ ዱዓ ክንገብር ኣለና። እቲ ኣካላትና፣ ዓይንና፣ ከምኡ እውን እዝንና፣ ከምኡ እውን ሓይልና ጽቡቕ ንክኸውን፣ ጽባሕ ንግሆ ድማ ኣብ ጽቡቕ ከውድቐና፣ ከምቲ ረሱል ሰለላሁ ዐለይሂ ወሰለም ደዓለሙና ዱዓ፣ اللهم متعنا بأسماعنا وأبصارنا وقواتنا ما أحييتنا واجعله الوارث منا። እዚ ዝኣምሰለ ዱዓ ረሱል ሰለላሁ ዐለይሂ ወሰለም ገብሮ፣ اللهم متعنا بأسماعنا፣ ጸማማት ኣይትግበረና፣ እቲ ምስማዕ ድጎድሎም ኣይትግበረና። ምስቲ ዕድመ እንዳኸደ ኸይድ ከሎ እቲ እዝንኻ ድማ እንዳተረረ እዩ ዝኸይድ። ወኣብሳሩና፣ ከምኡ እውን ዓይንኻ እንዳደኸመ ኸይድ፣ ክሳዕ ኦክያለ ምልባስ ትበጽሕ፣ መሊስካ ኸዓ እንዳኸፍአ ኸይድ። ወቁዋቲና፣ ሓይልና ኸዓ እንዳደኸመ እዩ ዝኸይድ። ኩሉማ ዕድሜና ደፊእና ኣብዛ ህይወትና እዚኣ እዚአን ከምዚአን ዝኣምሰላ ኣብ ኣካላትና ዘለዋ ኣንታ ጎይታ ፈጣሪ ሓልወልና። ወጅዓልሁ ልዋሪሰ ሚና፣ ከምኡ ድማ ኣብ ድመጽእ ዘሎ እዚ ሓይልታትና እዚ፣ እዚ ኣካላትና እዚ ኣብ ጽቡቕ ስራሕ ሰሪሑ ጽቡቕ ክጸንሓና ከምኡ ግበረና። ኣነ ይብሉ ኢማም ኣልባኒ ረሒመሁላሁ ተዓላ፣ እዚ ኩሉ እዚ ረቢ ንዕማ ሂብኒ። እነሆ ኣብዚ እዋን እዚ ክንደይ ክቱብ ኣሓዲስ ተሕቂቕ እገብር ኣለኹ። ብደይ ድኽመት፣ ብደይ ጉድለት። ከምኡ እውን ሰላት እሰግድ፣ ፈርዲ ዝኾነ ወነዋፍል። ክሳዕ ሕጂ ብእግረይ ደው ኢለ ከይድ ኣለኹ። ጸገም የብለይን ጠው ኢለ ክሰግድ። ከምኡ እውን ማኪና ዝውር ኣለኹ። ንነዊሕ ሰዓታት፣ ንነዊሕ ቦታታት ይኸይድ ኣለኹ። እዚ ነገር እዚ ድብሎ ዘለኹ ኢሎም፣ ወኣማ ብኒዕመቲ ረቢከ ፈሓዲስ። እቲ ንዕማ ድሃበኒ ረቢ እየ ድገልጽ ዘለኹ። ወንረቢ ኸኣ ይምነ ዕድመይ እዚ ብጽቡቕ ገይሩ ክምትዓኒ፣ ዋሪስ ክገብረኒ፣ ከምኡ እውን ሙስሊም ገይሩ ክውፈየኒ፣ ዓለ ሱና፣ እታ ህይወተይ ብሙሉእ ደሕልፍክዋ ኣብኣ ረቢ ሸሃዳ ክገብረለይ፣ ናብቶም ሳልሒን ምስኦም ክገብረኒ። መን እዮም ኣሳልሒን? ኣስዲቂነ ወሹሃዳእ ወሓሱነ ኡላኢከ ረፊቃ። ምስኦም ክገብረኒ ረቢ ይልምኖ ኣለኹ ኣብ የውም ኣልቅያማ ኢሎም በዚኣ ኣኽቲሞም ኣልኢማም ኣልኣልባኒ ረሕመቱላህ ተዓላ ዓለይሂ ወዓላ ጀሚዕ ዑለማእ ኣልሙስሊሚን። ንኹሎም ረቢ ራሕማ ይግበረሎም፣ ከምኡ እውን ይወስዕ ለሆም ፊ ቀብሪሂም ወኣን ዩድኪልሆም ጀናት ኣልፊርደውስ ኣልኣዕላ፣ ከምኡ ድማ ምስ ኣነቢይን ወስዲቂን ወሹሃዳእ ክገብሮም፣ ነቶም ዑለማእና ዱዓ ንገብረሎም፣ ከምኡ እውን ንወለድና ረቢ ራሕማ የውርደሎም፣ እቶም ድሞቱ ረቢ ራሕማ ይግበረሎም ኣብቲ ቀብሮም፣ እቶም ዘለዉ ድማ ወለድና ዕድመ ይሃቦም ኣብ ጣዓትሂ ጀለ ጀላሉህ። الحمد لله رب العالمين، وصلى الله وسلم على نبينا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. يا روعة القرآن فيك وروعة الصدقات، روعة لمة الأخيار. رمضان، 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 رمضان.